بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልካፊሩን። ኣብ ሱረት ኣልካፊሩን እንመሃሮ ኣዝዩ ኣድላይ ዝኾነ ናይ ተጅዊድ ሕግታት እቲ ቀዳማይ ኣልመዱ ጠቢዒ። ኣልመዱ ጠቢዒ ኣሊፍ፣ ዋው፣ ያእ ሱክና ኮይኖም ቅድሚ ኣሊፍ ሱክና እንተ ደኣ ፈትሓ ወይ ድማ ነስባ ክመጽእ ከሎ እዚ መስሓቢ ይኸውን። ንምሳሌ ኣናስ ኣብ ዝብል ፈትሓ ኣላ ብድሕሪኣ ኣሊፍ መጽያ፣ ኣፍዋጃ ኢዛ ኢልና ኣብ ዝሓለፈ ግዜ ገሊጽና ነርና። ኣብዚ እውን ምሳሌ እንድሕር ደኣ ርኢና ካፊሩን ኣብ ትብል ካፍ ፈትሓ መጽያ ብድሕሪኣ ኣሊፍ መጽያ፣ እዚኣ ክትሰሓብ ኣለዋ ማለት እዩ። ከምኡ እውን ሚም ፈትሓ ኮይና ብድሕሪኣ ኣሊፍ ሳኪና መጽያ ማ ኢልና ክንስሕባ ኣለና ማለት እዩ። እታ ካልኣይቲ ድማ ኸኣ ዋው ሱክና ኮይና ቅድሚኣ ዶማ ሩፍዓ ክመጽእ ከሎ ምሳሌ የድኹሉነ ኣብ ዝብል ርኢና ነርና። ኣብዚ እውን እንድሕር ደኣ ርኢና ካፊሩን ሩን ክንስሕባ ኣለና። ተዕቡዱን ዝብል ክንስሕባ ኢና። ከምኡ እውን ዓቢዱና ኣብ ዝብል ዓይነት ዝኣመሳሰለ ማለት እዩ። እቲ ሳልሳይ ድማ ኸኣ ያእ ሱክና ኮይና ቅድሚኣ ከስራ ወይ ኪፍዳ ክመጽእ ከሎ ኣብ ዝሓለፈ ግዜ ፊ ዲንላህ ኢልና ወሲድና ነርና። ኣብዚ እውን ንምሳሌ እንድሕር ደኣ ርኢና ዲኒኩም፣ ዲኒኩም ዝብል፣ ስለዚ እታ ዳል ከስራ መጽያ ብድሕሪኣ ያእ ሱክና መጽያ። ስለዚ ሱክና ከመይ ጌርና ንፈልጣ? ወላ ሓንቲ ሓረካ ኣብ ርእሲኣ ኣይገብሩላን። እዚ እንታይ ይሕብረና? እታ ፊደል ሱክና ከም ዝኾነ። ስለዚ ዲኒኩም ንብላ። ከምኡ እውን ወልየ ዲን ኣብ ትብል መስሓቢት ኣላትና ማለት እዩ። ካልእ ኣብ ሱረት ኣልካፊሩን እንመሃሮ እንታይ እዩ? መድ ኣልሙተሲል ወመድ ኣልሙንፈሲል። ስለዚ እንታይ ኢልና ኩሉ ግዜ ድሕሪ ኣልመዱ ጠቢዒ እዞም ሰለስተ ኣሊፍ ዋው ያእ ዝበልናዮም እንተ ደኣ ብድሕሪኦም ስዒቡ ሃምዛ መጽዩ፣ ብድሕሪኦም ስዒቡ ሃምዛ እንተ ደኣ መጽዩ ክልተ ዓይነት ሕግታት ኣለና። እቲ ቀዳማይ እንታይ ይበሃል? መድ ኣልሙተሲል ማለት እቲ መድ ኣጠቢዕን እቲ ሃምዛ ብሓንሳብ ተተሓሒዙ ክመጽእ ከሎ፣ ተተሓሒዙ ዝመጽእ ማለት ኣብ ሓንቲ ቃል ክመጽእ ከሎ። ኣብ ዝሓለፈ ግዜ እንታይ ወሲድና ነርና? ኢዛ ጃአ ኣብ ትብል። ስለዚ ጃ ትብል ኣሊፍ መስሓቢት ኣላታ፣ ብድሕሪኣ ሃምዛ መጽያ፣ ኣብ ሓንቲ ቃል ስለ ዝመጸት እዚኣ ተተሓሓዘ መድ ይበሃል። ስለዚ ስጋብ ኣርባዕተ ወይ ሓሙሽተ ሓረካት ንስሕቦ ማለት እዩ። እቲ ካልኣይ ድማ ኸኣ ኣልሙንፈሲል ማለት ተፈላለየ ማለት እቲ መዱ ጠቢዕን እቲ ሃምዛን ኣብ ክልተ ተፈላለየ ቃል መጽዩ። ኣብ ዝሓለፈ ግዜ እንታይ ርኢና ነርና? ኢና ኣዕጦይናካ ኣብ ዝብል። ኣብዚ ናይ ሎማዓንቲ ንወስዶ ድማ እንታይ ኣለና? ያ ትብል ሓንቲ ቃል እያ፣ ኣዩሃ ትብል ካልኣይቲ ቃል እያ። ስለዚ ያ ትብል ኣስተባሂልኩምላ እንድሕር ኮንኩም ከምዚ ሴፍ ትመስል ምልክት ገይሮምላ ኣለዉ። እዚ እንታይ ንምሕባር እዩ? ካብ ኣልመዱ ጠቢዒ ዝያዳ ሓረካ ትሰሓብ ከም ዝኾነት ንምሕባር እዩ ማለት እዩ። ስለዚ እዚኣ ሙንፈሲል ትበሃል። ሙንፈሲል ተፈላለየ። ንምንታይ? እታ ያእ እታ ኣሊፍ መስሓቢ፣ እታ ኣልመዱ ጠቢዒ ኣብ ሓንቲ ቃል መጽያ፣ ኣዩሃ እታ ሃምዛ ድማ ኣብታ ካልኣይቲ መጽያ። ስለዚ ካብ ክልተ ወይ ድማ ስጋብ ኣርባዕተ ክንስሕቦ ንኽእል፣ ማለት ክልተ ክንስሕቦ ንኽእል፣ ኣርባዕተ ሓረካት እውን ክንስሕቦ ንኽእል ማለት እዩ። ካልእ እውን እንታይ ኣለና እንድሕር ኢልና፣ ላ ኣዕቡዱ፣ ተመልከቱ፣ ሕጂ ላ ትብል ኣሊፍ መስሓቢት ኣላታ፣ ብድሕሪኣ ሃምዛ መጽያ። ከምኡ እውን ዋላ ኣንቱም ኣብ ትብል፣ ማ ኣዕቡዱ ዝብል፣ ዋላ ኣነ ኣብ ዝብል፣ ከምኡ እውን ዋላ ኣንቱም ኣብዚ እውን ማ ኣዕቡዱ ዝብል። ስለዚ እዚአን ኩለን ኣብ ሱረት ኣልካፊሩን መድ ኣልሙንፈሲል ማለት ተፈላልዩ ዝመጸ መዱ ጠቢዒ ኣብ ሓደ ገዛ፣ እቲ ሃምዛ ድማ ኣብቲ ካልኣይ ገዛ ኣብ ክልተ ተጎራበተ ገዛ ስለ ዝመጹ ማለት እዩ። ካልእ ኣብ ሱረት ኣልካፊሩን እንመሃሮ እንታይ እዩ? ኢኽፋእ። ኢኽፋእ ማለት ድሕሪ ኑን ሱክና ፊደል ታእ ስዒቡ ስለ ዝመጸ ነታ ኑን ሱክና ብቑና ሸፊንና ንቐርኣ ማለት ኢኽፋእ ንገብራ ማለት ንሓብኣ። ብምንታይ ንሓብኣ? ብቑና። ስለዚ ክንዲ ኣንቱም ኢልና ንቐርኣ እንታይ ደኣ ኣንቱም ንብላ። ድብል ቑና ድምፂ ጌርና ነታ ኑን ንሽፍና። ስለዚ ዋላ ኣንቱም أنتم ኢልና ንቐርኣ ማለት እዩ። ካልእ እንመሃሮ ኢድጋም። ኢድጋም እንታይ ኢልና ነርና? ፊደል ናይ ኢድጋም ሽዱሽተ እዮም። ንሳቶም ድማ የርመሉን ይበሃሉ። ዳሕራይ ኣብ ክልተ ምቁሉ ኢልና። እቲኦም ኣርባዕተ ብቑና ይበሃሉ፣ ማለት ናይ ቁና ሓዊስና። እቶም ክልተ ድማ ብዘይ ቁና፣ ንሳቶም ድማ ከዓ ላምን ራእን። እቶም ካልእ ድማ የውመን ድማ እዚኣቶም ምስ ቁና ጌርና ንቐርኦም። ማለት ሸዳ ንገብሮም፣ ወብተወሳኺ ድማ ከዓ ናይ ቁና ቃና ወይ ድማ ድምፂ ንገብረሎም ማለት እዩ። ስለዚ ድሕሪ ተንዊን ፊደል ሚም ስዒቡ ስለ ዝመፀ ኣስተባህሉላ። ሕጂ ዓቢዱን፣ ስለዚ ክልተ ተንዊን ኣለና፣ ብድሕሪኣ ሚም ስለ ዝመፀት፣ ስለዚ ነታ ካልኣይቲ ኑን ሱክና ኣብ ሚም ነእትዋ። ስለዚ ነታ ሚም ሸዳ ንገብራ፣ ወቁና ድማ ንሕውሰላ። ማለት ዓቢዱን ማ ዓበድቱም፣ ዓቢዱን ማ። ስለዚ ዓቢዱን ማ ዓበድቱም ጥራሕ ሸዳ ጌርና ኣይንሓልፍን፣ እንታይ ደኣ ቁና ድማ ዝያዳ ንሕውሰላ። ስለዚ ዓቢዱን ማ ዓበድቱም ንብላ ማለት እዩ። ካልእ ምናልባት ኣስተባሂልኩም እንድሕር ኮንኩም ድሕሪ ዳል ታእ መፅያ፣ ነዛ ታእ ሸዳ ገይሮማ። ስለዚ ነዛ ዳል ኣይንቐርኣን፣ እንሻኣላ ኣብ መጻኢ ግዜ ክንሪኦ ኢና። እዚ ኢድቓም ኣልሙተጃኒሰይን ማለት ሓደ ዓይነት ዝኾኑ ወይ ድማ ካብ ሓደ ዓይነት ቦታ ዝወፁ ስለ ዝኾኑ ኣስተባሂልኩም እንድሕር ኮንኩም ዳል፣ ታእ፣ ጣእ እዚኣቶም ካብ ሓደ ቦታ ስለ ዝመፁ፣ ስለዚ ሙተጃኒስ ያዕኒ ሓደ ዓይነት መውፅኢ ወይ ድማ ባህሪ ስለ ዘለዎም ነዚ እንታይ ትገብሩ ማለት እዩ? እቲ ቀዳማይ ፊደል እንተ ደኣ ሱኩና ኮይኑ መፅዩ፣ እቲ ካልኣይ ድማ ሙተሓሪክ እንድሕር መፅዩ፣ ነቲ ቀዳማይ ኣብቲ ካልኣይ ተእትዎ፣ ኣብቲ ንምቕራእ ንምቕላል ማለት እዩ። ስለዚ ኣክንዲ ማዓበድቱም ንብል እንታይ ደኣ ዓበድቱም። ስለዚ ዳል ከምዘየለ ንሓስቦ። ስለዚ ዓበድቱም ናብ ታእ ሸዳ ንኸይድ። እዚ ኢድቓም ሙተጃኒሰይን ይበሃል። እንሻኣላ ኣብ መጻኢ ግዜ ክንሪኦ ኢና ማለት እዩ። ስለዚ ብሕጽር ዝበለ ኣብ ሱረት ኣልካፊሩን ንመሃሮ ናይ ተጅዊድ ሕግታት እዚ ይመስል። ስለዚ እዚ ሕጂ እዚ ገለጽናዮ ኣብ ተግባር ኣውዒልና ሱረት ኣልካፊሩን ክንቀርኣ ክንፍትን እንሻኣላ። بسم الله الرحمن الرحيم. قل يا أيها الكافرون. لا أعبد ما تعبدون. ولا أنتم عابدون ما أعبد. ስለዚ ዳል እንታይ ኣለና? ሕሩፍ ኣልቀልቀል ኣለና። أعبد. ولا أنا عابد ما عبدتم. ስለዚ ኣና ኣይንስሕባና፣ ከባብ ገይሮምላ ዘለዉ ኣና ኢልካ ትሓልፍ። ስለዚ ወላ ኣና ኣይንብላ፣ እንታይ ደኣ ወላ ኣና። ስለዚ ከምዘየላ ንሓስባ እዚኣ። ولا أنا عابد ما عبدتم። ስለዚ ዓበድቱም እዛ ታእ ሸዳ ገብራ ኣለኹ። ولا أنتم عابدون ما أعبد. لكم دينكم ولي دين.